ሰላም ተከታተልቲ ጎ ቲቪ ሼር ላይክ ሰብስክራይብ ምባር ምክትታልኩም ኣይፈለየና እምበር ክስን ሎሚ ሒዝናልኩም መፅና ዘለና ዜናታት ስፖርት ንክል ተከታተሉና ብክብሪ ንዕድም ግጥማት ርብዕ ፍጻመ ዋንጫ ዓለም ሎሚ ቀዳሙን ቀፂሉ ውዒሉ ነይሩም ልክዕ ሰዓት 4 ግጥምን ዘካየዳ ሃገራውያን ጋንታት እንግሊዝን ስዊድን እዩ ነይረን ሃገራዊ ጋንታ እንግሊዝ ኣብ ቀዳማይ እምረ ተኸላኸሊ ሌሲስተር ሲቲ ሃሪ ማጊረ ካብ ኩርናዕዱ ዝመፀ ተኩዕሶ ብሰክዐ ስለ ፀንበራ መሪሕነት ተረኪባ ንዕረፍቲ ወፂኦም ሃገራዊት ጋንታ እንግሊዝ ካብ 1-0 ንላዕሊ መሪሓ ክትወፅእ ዘኽእላ ዝነበራ ራሒም ስተርሊን ዘይተጠቀመለን ዕድላት ኣምሊጠና እየን ተፃወትቲ ሃገራዊት ጋንታ ሽወድን ካብ ናይ ዝሓለፈ ፀወትኦም ኣብ ቀዳማይ እምረ ጎዲሎም እዮም ተራእዮም ሓይሎም ኣብ መልሰ መጥቃዓት ተደሪቱ ዕረፍቲ ወፂኦም ድሕሪ ዕረፍቲ ውሑዳት ደቃይቅ ምስ ተራዕሎ ሃገራዊት ጋንታ ሽወደን ብፀጋም ናብ ልዳት ሃገራዊት ጋንታ እንግሊዝ ዝለኣኸ ተኩዕሶ ኣጥቃዒ በርግ ብርእሱ ናብ ልዳት እንግሊዝ ዝለኣኸ ኩዕሶ ሃላው ልዳት እንግሊዝ ተወርዊሩ ይውፅዋም ድሕሪ እዚ እንደገና ዕብላለ እንግሊዛውያን ነጊሱ ተደጋጋሚ ፈተነታት እንግሊዛውያን ንተኸላኸልትን ሓላው ልዳትን ኦልሰን ኣብ ስራሕ ዝፀመደ እዩ ነይሩም ከም ውፅኢቱ ከዓ እንግሊዛውያን ካልአይቲ ጎል ብመንገዲ ብሉፅ መንእሰይ ተፃዋታይ ቶተንሃም ደለኣለ ኣመዝጊቦም መሪሕነቶም ከዓ ናብ 2-0 ደይብዎም ነዛ ሸቶ ዝሃንደሰ ሊንጋርድ እዩ ነይሩም ድሕሪ እዚ ሽወደናውያን ተቐባቢሎም ናብ ውሽጢ ክልል ልዳት እንግሊዝ ኣትዮም ዝፈተንዋ ኩዕሶ ሓላው ልዳት እንግሊዝ ፒክፎርድ የድሒንዋም እዚ ሓላው ልዳት ኤቨርተን ደጊሙ ንፈተነ በርግ ንላዕሊ ብምጥፋእ መሪሕነት ጋንቱ ክዕቅብ እዩ ተራእዩ በዚ መሰረት እንግሊዛውያን ሚዛን ፀወታ ብምዕብላል ንፀወታ ብመሪሕነቶም 2-0 ብምዝዛም ናብ ፍርቂ ፍጻመ ክሓልፉ ክኢሎም ኣለዉ ሽወዳናውያን ካብ ትፅቢት ብዙሓት ወፃኢ ኣብዚ ዋንጫ ዓለም ገዝጋዝ ክርእዩ እኳ እንተፀንሑ ሎሚ ግን ብእንግሊዛውያን ተረቲዖም 10 ዝቐደመ ሃገራውያን ጋንታታት ስዒቦም ንዓዶም ከምርዑ ተገዲዶም ኣለዉ በዚ መሰረት ሃገራዊት ጋንታ እንግሊዝ ድሕሪ 1966 ከምኡውን 1990 ንፈለማ ግዜኣ ድሕሪ 28 ዓመታት ናብ ፍርቂ ፍጻመ ክትሓልፍ ክኢላላ ድሕረን ዝገጠማ ኣንጋዲት ሃገር ሩስያ ምስ ኩሬሽያ እየን ተፃዊተን ፀወታ ናይ ዘን ጋንታታት ጅምር ከብል ብክልቲ ወገን ከበድቲ ፈተነታት ይሒዝዎም ቀዲማ መሪሕነት ዝሓዘት እንተ ነይራ እታ ብደገፍታ ማሚቓ ትፃወት ዝነበረት ሃገራዊት ጋንታ ሩስያ እያ ምስ ብሉፃት ሸቶታት ናይ ዝዋንጭ ዓለም ክትስራዕ እትኽእል ብልፅ ሸቶ ዘመዝገበ ኣከፋፋለታ ጋንታ ደኒስ ቸርሼቭ ነይሩ እዛ ሸቶ ሓላ ውሉዳት ሃገራዊት ጋንታ ኩሬሽያ ሱበሲ ክንዋ ማዕድዩ ክርያ ዋላ ሓንቲ ክገብር ኣይከኣለን መሪሕነት ሩስያውያን ዘይተዋሃጠሎም ኩሬሽያውያን ማንዚኩሽ ዝዓፀፋ ኩዕሶ ኣንድሬ ክራማርች ብርእሱ ገጭ ሰቶ ስለ ዝገበራ ክልቲኤን ጋንታታት ሓደ ብሓደ የን ዕረፍቲ ምሪሐን ድሕሪ ዕረፍቲ ክልቲኤን ጋንታታት ዘዕውተን ጎል ክረኽባ መጥቃዕታታትን ካሕይሮ እየን ተራእየን ክሳብ 90 ደቂቕ ፈተነታት ወላውካ ተገበራ ዝመፀ ለውጢ ግን ኣይነበረን ዝተመዝደበ ግዜ ኣብ ምእኻሉ ሓላው ልዳት ኩሬሽያ ናይ ጅማት ምጭብባ ስለ ዝገበረ ንኩሬሽያውያን ኣብ ሻቅሎት ይኣትይዎም ኣብ ዝሓለፈ ኣንጻር ዴንማርክ 3 ሪጎለ ስለ ዘድሓነ ሎሚ እውን ከድሕኖም ኣብ ትፅቢት ስለ ዝነበሩ እዮም ሻቅሎቶም ዘይዱ እንተኾነ ግን እዚ ሓላ ወልዳት ፀኒሑ ፃውቲኡ ይቀፂሉ ተወሳኺ ግዜ ተወዲኡ ዝተመዝገበ ሸቶ ስለ ዘይነበረ ክልቲኤን ጋንታታት ናብ ተወሳኺ ግዜ 30 ደቃይቕ ኢና ምሪሐን ተወሳኺ 30 ደቃይቕ ምስ ጀመረ ሕጂ እውን ተኸላኸለ ሃገራዊት ጋንታ ኩሬሽያ ስመ ቨርስሌኮ ብምጭብባጥ ጅማት ተታሒዙ ብገዲም ተኸላኸለቲ ሃገራዊት ጋንታ ተፃዋታይ ቶተንሃም ዝነበረ ካላሩኳይ ተተኪኡ ክወፅእ ክኢሉ ተወሳኺ ግዜ 10 ደቂቕ ምስ ተላዕሎ ተኸላኻሊ ኩሬሽያ ቪዳ ብርእሱ ዝሃረማ ኩዕሶ ካብ ትፅቢት ወፃኢ ብታሕቲ ታሕቲ ናብ ልዳት ሩስያ ምሪሓ ጎል ተመዝገበት ቪዳ ንዛ ሸቶ ክፅምብል ማሊኡ ብምውፁ ግዳይ ብጫ ካርድ እዩ ኮይኑ ኣብ ኣፉን ዕርቦትን ጎል ዝተመዝገቦም ሩስያውያን ቁልጡፍ ግብረ መልሲ ክገብሩ እዮም ተራእዮም ኣብ መበል 115 ደቂቕ ከዓ ሩስያውያን ኣብ ኣገዳሲ ቦታ ቕላዕ መቕፃዕቲ ረኸቡ ነዛ ቕላዕ መቕፃዕቲ ናብ ልዳት ኩሬሽያ ምስ ለኣኽዋ ቆማ ተኸላኻሊ ሲኤስኬ ሞስኮ ማሪዮ ፈርናንደስ ብርእሱ ገፂኡ ከዓ ሸቶ መዝገባም ብጓሂ ድና ሓዘን ኣንፀላሊዎም ዝነበረ ሩስያውያን ደገፍቲ ንስታድዩም ብሓጎስ ከናውፅዎ እዮም ተራእዮም ድሕሪ እዚ ክልጤን ጋንታ ዝተመደበለን ግዜ ስለ ዝኣኸለ ናብ ፍጹም ቅላዕ ኢና ምሪሐን ሩስያውያን ተፃወትቲ ናይ ፈርናንደዝን ስሞሎቭን ካብ ጥቕሚ ወፃኢ ቅላዕቶም ክኾና ከለዋ ክሬሽያውያን ድማ ናይ ተፃወታይ ሪያል ማድሪድ ኮቫሲክ ጥራይ ክትተሓዞም ክኢላም በዚ መሰረት ሃገራዊት ጋንታ ኩሬሽያ ብጠቕላላ 6-5 ኣብ ልዕሊ ኣንጋዲት ሃገር ሩስያ ተዓዊታ ክትወፅእ ክኢላላም በዚ መሰረት ሰሉስ ሃገራዊት ጋንታ ፍራንስ ምስ ቤልጅም ረቡዕ ድማ ሃገራዊት ጋንታ እንግሊዝ ምስ ኩሬሽያ መን ዋንጫ ሓለፋ ክፃወታ የን ኣብ ሓፀርቲ ዜናታት ስፖርት ምስ ንሰግር እንግሊዛዊ ክለብ ማንቸስተር ዩናይትድ ናይ ክንፊ ተኸላኻሊ ጁቬንቱስ ብራዚላዊ ኣሌክሳንድሮ ከተሰጋግሮ ምስ ተፃዋታይ ከም ዝተሰማምዐት ይግለጽ ኣሎም ክለብ ማንቸስተር ዩናይትድ ምስ ተፃዋታይ ውልቃዊ ስምምዕ ከም ዝወደአት እንተኾነ ግን ምስ ክለቡ ጁቬንቱስ ኣብ ዋጋ ዝተፃዋታይ ጌና ኣብ ምዝርራብ ኣለዋ ማንቸስተር ዩናይትድ ብ53 ሚሊዮን ፓውንድ ከተሰጋግሮ ክትሕልን ከላ ጁቬንቱስ ግን 60 ሚሊዮን ብምባል 7 ሚሊዮን ወሲኻ ክትመፅያን ዩናይትድ ኣፍሊጣ ተዘላም ወዲ 27 ዓመት ኣሌክሳንድሮ ምስ ዩናይትድ ክፅምበር ህንጡይ ከም ዘሎ ይሕበር ብዘይ ካዚ ማንቸስተር ዩናይትድ ንተፃዋታይ ፒኤስቪ ኣይንዶቨን ሜክሲካዊ ላንዛኖ ንምስጋሩ ዝርብ ጀሚራላ ላንዛኖ ኣብዚ ዋንጭ ዓለም ምስ ሜክሲኮ ብሉፅ በዓት ከንፀባርቕ ፀንሐ ኮይኑ ጉዳዩ ድሕሪ ዋንጭ ዓለም ክዛረበሉ ከምዘሊ ክዛረብ ይፀኒሑ ሕጂ ግን ሃገራዊት ጋንቱኡ ካብ ዋንጭ ዓለም ተገሊፋ ብምህላዋ ብርክት ዝበላ ክለባት ምስ ተፃዋታይ ርክባት ክገብራ ኣብ ምድላዋት እየን ዘለዋ
ካብ ዜናታት ናይ ማንቸስተር ዩናይትድ ከይወፃና ነቲ ሓደ ካብ ብሉፃት መንእሰያት ተፃወትና ኾነ ዝመፅእ ዘሎ ጆዝ ሊንጋርድ ሰሙናዊ ደመወዙ ናብ 150,000 ፓውንድ ክብ ብምባል ሓድሽ ውዕል ክትቅርበሉ ኣብ ምድላዋት ከም ዘላ ይግለፅ ኣሎም። ከም መግለፂ ዘሳን እንተደኣ ኮይኑ ዩናይትድ ወራፓ ኣብ ወርሒ መያዝ ሓድሽ ውዕል ንስ ተፃዋታይ ኣፍሪማቶ እንተነበረት ኣገዳስነት ናይ ተፃዋታይ ግን ኣዝዩ ልዑል ኮይኑ ስለ ዝረኸበቶ ገና መንፋቅ ከይገበርያ ርብሕ ዝበለ ሰሙናዊ ደመወዝ ቀሪባ ንምፍራሙ ትብገዝ ዘላ። ክለብ አርሰናል መወዳእታ ጊዜ ምስ ክለብ ሰቪላ ብጉዳይ ፈረንሳዊ አካፋፋል ስቴቨን ኒዞንዚ ክትዘራረብ ጀሚራላ። አርሰናል ምስ ካልእ አካፋፋል ሰቪላ አርጀንቲናዊ ቦኔጋ ዝገበሮት ናይ ምስጋር መስርሕ ምስ ተፃዋታይ ኣብ ምርድዳእ ስለዘይበፅሐቲ ሕጂ ናብ ኒዞንዚ ተመሊሳ ዘላ። ኒዞንዚ ካብ ክለብ ሰቪላ ክወፅእ ከም ዝደሊ ብወቅዕ ንክለቡ ሓቢሩ ብምህላው አርሰናል ክሰልጣቶ ቅሎታት ኣለዋ። ኣብ ካልእ ዜና ናይ ዛጋንታ ኣካፋፋለ ቶሬራ ሕክምናዊ መስርሕ ካብ ሩስያ ክትገብረሉ ወጢናቶ ዝነበረት ዛጋንታ ዝተፃዋታይ ሃገራዊት ጋንቱ ኡራጓይ ትማል ብፈረንሳ ተሳዒራ ዓዳ ተመሊሳ ስለ ዘላ ጉዳዩ ኣብዚ ሳልስቲ ክፍለጥ እዩ። ኣሰልጣኒ ክለብ ኣርሰናል ኡናይ ኤምሬ ነዞም ተፃወቲ ከፈርም እኹል ገንዘብ ስለ ዘይብሉ ገለ ካብ ተፃወቲ ኣርሰናል ክሸይጥ ከም ዝኽእል እዩ ዝንገር። ክለብ ሳምፖዶርያ ብወገና ድሮ መተክእታ ቶሬራ ኣፈሪም ኣላ። እዛ ክለብ ንኣካፋፋለ ኦዲኒዜ ጃኮብ ጃንኪቶ ኣሰጋጊራቶ ዘላ። ወዲ 22 ዓመት ቼክ ሪፐብሊካዊ ጃንኪቶ ምስ ኦዲኒዘ ብሉፅ ምንቅስቃስ ክገብር ፀንሕ ናይ ማእከል ኣካፋፋል እዩ። ባርክ ሰዓዘብቲ ጎል ቲቪ ሎም ዝበለናዮም ዜናታት ኣብዚ ፈፂምና ኣለና። ቀል ግዜ ክሳብ ንረኽብ ሰላም።